ዕዙዝ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ 29 ነሓሰ ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ዒላታት ብፍቓድን መጽናዕትን ጥራይ ክኳዓት ከም ዝግባእ መዘኻኸሪ ቀሪቡ። ኣብ ዞባ ደቡባዊ ቀይሕ ባሕሪ ኣገልግሎት ጥዕና ንምምዕባል ዝምስገን ስራሕ ይሰላሰል ኣሎ። ሃገራዊ ማሕበር ብድሆ ኤርትራ ንጥፈታቱ ገምጊሙ። ኣሜሪካ ኣብ ሓውሲ ደሴት ኮርያ ተካይዶ ወተሃደራዊ ልምምዳት ዳግም ከም እትጅምሮ ኣሚታ። ፕሬዚደንት ትራምፕ ማሕበራዊ መራኸቢታት ኣብ ገጻተን ዝልጥፍኦ ትሕዝቶ ክምመያ ጸዊዑ። ሩስያ ኣብ ውሽጢ ዝሓለፈ 40 ዓመታት ዝዓበየ ወተሃደራዊ ልምምድ ወጢና። ኣብ ዝርዝራቱ፣ ጸጋታት ማይ ከይብከልን ብቕዓቱ ከይንክን ኣብ ኣጠቓቕማ ውሁድን ውሑስን ምሕደራ ክህልዎ፣ ምኹዓት ዒላታት ድማ ብፍቓድን መጽናዕትን ጥራይ ክካየድ ከም ዝግባእ ሚኒስትሪ መሬት ማይን ኣከባብን ኣዘኻኺሩ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ሳምሶም ሃይለ ከቕርቦ እዩ። ዒላታት ብፍቓድን መጽናዕትን ዝምልከቶ ኣካል ጥራይ ክኳዓት ሚኒስትሪ መሬት ማይን ኣከባብን ኣዘኻኺሮም። እቲ ሚኒስትሪ ኣብ ሓበሬትኡ፣ ኣብ ዝተፈላለየ እዋናትን ቦታታትን ዒላታት ናይ ምድፋን ስጉምቲ ክውሰድ ዝረአ ንኣዋጅ ሕጊ ማይ ቁጽሪ 162/2010 ዓንቀጻቱን ዝጠሓሰ ስለ ዝኾነ ምዃኑ ብምጥቃስ፣ እዚ ድማ ኣሉታዊ ሸነኻት ናይቲ ብኢደ ወነንካ ዝግበር ምኹዓት ዒላታትን ሳዕቤናቱን ንምውጋድ ከም ዝኾነ ኣረዲኡ። ዒላ ምኹዓት ማለት ትሕተ ባይታዊ ማይ ኣብ ጥቕሚ ምውዓል ምዃኑ ብምንጻር ድማ፣ ኣብ ህላወ ማይ ዓቐንን ዓይነትን፣ ቀዳምነታት፣ ራሕቂ ዒላታትን ካልኦት ረቋሒታትን ኣብ ግምት ክኣትዉ ስለ ዘለዎም፣ ምስ ዝምልከቶ ኣካል ምርድዳእ ክመጽእ ካብ ዝኽእል ሃልኪ ጉልበትን ገንዘብን፣ ከምኡውን ሕጋዊ ስጉምቲ ዘድሕን ምዃኑ ተሓቢሮም። ኣዋጅ ሕጊ ማይ ኤርትራ፣ ጸጋ ማይ ሓባራዊ ማለት ናይ ኩሉ ህዝቢ ምዃኑ፣ ኣብ ኣጠቓቕምኡ ግን ውሁድን ውሑስን ምሕደራ ከም ዘድልዮ ኣብ ግምት ዘእቱ ምዃኑ ዝጠቐሰ ኣብቲ ሚኒስትሪ ዋና ዳይረክተር ክፍሊ ሃብቲ ማይ ኣቶ መብራህቱ እያሱ፣ ጸጋታት ማይ ከይብከሉን ብቕዓቶም ከይንክን ክሕለው፣ ዘቤታዊ ተጠቃምነት ድማ ልዕሊ ኩሉ ቀዳምነት ዝወሃቦ ምዃኑ ኣነጺሮም። ዒላ ክኳዓት ኣቐዲሙ ዕላምኡ ክንጸር ይግባእ። ዕላምኡ ዘይተነጸረ ኩዕታ ዒላ ክፍቀድ እውን ኣጸጋሚ ስለ ዝኾነ እዩ። ስለዚ ብኢደ ወነንካ ዒላ ምኹዓት ፍቑድ ኣይኮነን። ምኽንያቱ ካብ ረብሕኡ ክሳርኡ ስለ ዘመዝን። ኣቶ መብራህቱ ኣስዒቡ፣ ህላወ ማይ ብዝተፈላለዩ ረቋሒታት ዝጽሎ ይኹን እምበር፣ ዓቐኑ ውሱን ከም ዝኾነ፣ ብኣንጻሩ ጠለባት ማይ ንዝተፈላለዩ መዓላታት እናወሰኸ ከም ዝኸይድ ብምሕባር፣ ኣብ ዝመጽእ 50 ዓመታት ምስ ምውሳኽ ብዝሒ ህዝቢ ዓለም ጠለብ ማይ ብሰለስተ ዕጽፊ ክዓቢ ምዃኑ፣ በዚ ድማ ቆጣቢ ተጠቃምነት ማይ ዘረጋግጽ ምርምራዊ መጽናዕቲ ምስፋሕን ልምዓታዊ ልዕለ ጽፍሓዊ ማይ ጻዕርታት ምድንፋዕን ሃገራት ኣተኲረን ክሰርሓሉ ግድነታዊ ምዃኑ ኣረዲኡ። ኣብ ጥቕሚ ክውዕል ዝኽእል ዓቐን ማይ ግን ውሱን ኢልና ኢና ድሮ። ስለዚ ኣብቲ ውሱን ማይና ክንቃጸጽ። እሱ ጥራይ ዘይኮነ፣ ብዓይነቱ እውን እንድሕሪ ምዕባለ ሃልዩ፣ መናውሮ ህዝቢ እንድሕሪ ተመሓይሹ፣ እቲ ትጥቀመሉ ማይ ይውስኽ ጥራይ ዘይኮነ፣ ብኡ መጠን እውን ብከላ ኣሎ ማለት እዩ። ምኽንያቱ ሕርሻ እንድሕሪ ተማዕብል ኮንካ፣ ድኹዒ ኣሎ፣ ዘመናዊ ድኹዒ ኣሎ፣ ጸረ ባልዕ ኣሎ፣ ኬሚካላት ኣለዉ ብሓጺሩ። ኢንዱስትሪታት ተልዩካ፣ ካብኦም ዝጓሓፉ ረስሓት መዓት እዮም። እዚኣቶም ክሳብ ክንደይ ዜሮም ዜሮም ከኣ ንማይ እዮም ዝብክሉ። ስለዚ ብዘይካ ዘሎ ማይ ውሱን እዩ ዘይበልዕ ምባል፣ ብዝሒ ህዝቢ እንድሕር ወሲኹ፣ እቲ ዓይነት ናይቲ ማይ እውን እናጎደለ ይኸይድ እዩ ማለት እዩ። ኣብ ዞባ ደቡባዊ ቀይሕ ባሕሪ ትካላት ጥዕና ብምስፋሕን መሰረታዊ ጠለባተን ብምምላእን ብዓይነትን ሸፈነን ንምምዕባሉ ዝምስገን ዕማም ይሰላሰል ከም ዘሎ ኣብ ከተማ ዓሰብ ኣብ ዝተኻየደ ግምጋማዊ ኣኼባ ተሓቢሩ። ብ24 ነሓሰ ኣብ ዝተኻየደ ሰብ መዚ ምምሕዳር ዞባን ሰብ ሞያ ጥዕናን ዝተሳተፍዎ ኣኼባ ንዝርግሐን ብቕዓትን ኣገልግሎት ጥዕና፣ ንቕሓት ህዝቢ ንምብራኽ ዝካየድ ጎስጓሳትን ውጽኢቱን፣ ምምዕባል ዓቕሚ ሰብ፣ ቀረብ ናውቲ ሕክምና፣ ተመሓላለፍቲ ሕማማት ንምክልኻል ዝሰላሰል ዕማምን ውጽኢቱን ዝምልከት ጸብጻብ ቀሪቡ። ሸፈነ መርመራ ነብሰ ጾራትን ክታበት ህጻናትን ጽቡቕ ገስጋስ ከም ዘርኣየ፣ ምሕራስ ኣብ ትካላት ጥዕና ግና ከምቲ ዝድለ ደረጃ ከም ዘይበጽሐ ኣብቲ ጸብጻብ ክጥቀስ እንከሎ፣ ኣብ ወለንታውያንን ነብሰ ጾራትን ዝግበር መርመራታት ደም ብዝለዓለ ክድፍኣሉ ምዃኑ በሪሁ። ተላባዕቲ ሕማማት ንምክልኻል ዝተወደበን ቅልጡፍን ግብረ መልሲ ስለ ዝተወስደ፣ ተሳትፎ ህዝቢ ዝምስገን ብምንባሩ ብኣጋ ምቁጽጻሩ ከም እተኻእለ ክሕበር እንከሎ፣ ዓቕሚ ሰብ ሞያ ጥዕና ብቁጽርን ዓይነት ዕቤትን የመዝግብ ከም ዘሎ ተገሊጹ። ሓላፊ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣቶ ኣሰፋው ነጋሲ ኣብ ዝሃቦ መብርሂ፣ ነፍሰ ጾራት ኣብ ትካላት ጥዕና ክሓርሳ ተራ ሕብረተሰብ ክዓዝዝ፣ ተላባዕቲ ሕማማት ንምክልኻል ዝወሃብ ኣገልግሎት ሕክምና ናብ ኩለን ንኡሳን ዞባታት ክዝርጋሕ፣ ኣብ ገጠራት ተመዝጊቡ ዘሎ ኮም ዝሰረቱ ሓፈሻዊ ጽሬት ኣብ ከተማታት እውን ልዑል ኣቓልቦ ክወሃቦ ኣዘኻኺሩ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ብወገኑ፣ ካብ ሓሚምካ ሕክምና ተኸላኺልካ ጥዕና ዝብል ፖሊሲ ንምዕዋት ኣብ ህዝቢ ብዝተወደበ መልክዕ ጽዑቕ ጎስጓሳት ክግበር ብምልባው፣ ምምሕዳር ዞባን ኣካላቱን ምትሕብባሮም ከም ዝቕጽሉ ኣረጋጊጹ። ኣብ ዞባ ደቡባዊ ቀይሕ ባሕሪ ሓደ ዞባዊ መወከሲ ሆስፒታልን 15 ትካላት ጥዕናን ኣለዋ። ሃገራዊ ማሕበር ብድሆ ኤርትራ ኣፍልጦን ንቕሓትን ህዝቢ ኣብቲ ሕማም ኣብ ምዕባይ ዘሰላስሎ ንጥፈታት ኣድማዒ ምንባሩ ገምጊሙ። ጋዜጠኛ ዳናይት ገብረህይወት ተወሳኺ ጸብጻብ ኣለዋ። ብኤችኣይቪ ኤድስ ዝተለኽፉ ዜጋታት ዝጥርንፍ ሃገራዊ ማሕበር ብድሆ ኤርትራ ዓመታዊ ንጥፈታቱ ዝግምግም ኣኼባ ትማሊ 28 ነሓሰ ኣብ ኣዳራሽ ኦሮታ ኣቃኒዑ። ንዝተፈጥረ ናይ ምስሊ ጌጋ ይቕሬታ እንዳሓተትና ናብ ዝቕጽል ዜና ክንሰግር። ኣብ ንኡስ ዞባ ላዕላይ ጋሽ ብምውሃድ ትካላት ጥዕናን ምምሕዳራትን ዝካየድ ዘሎ ኮም ዝመርሖ ከባቢያዊ ጽሬት ኣብ ምውሓስ ጥዕና ዝምስገን ውጽኢት ይርከቦ ከም ዘሎ ተሓቢሩ። ንገስጋስ ኣገልግሎት ጥዕና ነበርቲ ናይቲ ንኡስ ዞባ ብዝምልከት ኣብ ምምሕዳር ከባቢ ሓሰን ዶባ ኣብ ዝተገብረ ኣኼባ ንሰብ ሞያ ጥዕና ንህዝቢ ዝወሃብ ቀጻሊ ኣስተምህሮ ኣብ ምውሓስ ከባቢያዊ ጽሬት ብሓፈሻ ኣብ ተጠቃምነት ዓይኒ ምድሪ ድማ ብፍላይ ዝጸንሐ ኣረዳድኣ ኣብ ምልዋጥ ዓቢ ኣስተዋጽኦ ይገብር ከም ዘሎ በሪሁ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ኢዮብ ዘርኣይ ኣብ ዘስምዖ ቃል፣ ተመሓላለፍቲ ሕማማት ብሓፈሻ ብጉድለት ኣካላውን ከባቢያውን ጽሬትን ንጽህናን ዝኽሰቱ ሕማማት ድማ ብፍላይ ብዘይ ንጡፍ ተሳትፎ ሕብረተሰብ ክትቆጻጸሮም ስለ ዘይከኣል፣ ንቕሓት ሕብረተሰብ ኣብ ኮም ዝመርሖ ከባቢያዊ ጽሬት ንምዕባይ ቀዳምነት ተዋሂቦ ይስርሓሉ ከም ዘሎ ኣብሪሁ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ከባቢያዊ ጽሬት ኣቶ ዓብዱ ያዕቆብ ብወገኑ፣ ብርክት ዝበላ ዓድታት ጽሬት ከባቢያን ንምውሓስ ክነጥፋ ብምጽንሐን ዝምስገን ገስጋስ ተመዝጊቡ ከም ዘሎ ጠቒሱ፣ እቲ መደብ ኣብ ኩለን ዓድታት ንኽትግበር ብዝሓየለ ኣወዳድባ ከም ዝቕጽል ኣረዲኡ። ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነን ዋና ዳይሬክተር ክፍሊ ማሕበራዊ ኣገልግሎት ናይቲ ዞባ ኣቶ ፍራንኮ ኩባባን ድማ ኣብ ንቕሓትን ውዳበን ህዝቢ ዝሰላሰሉ መደባት ጽሬት ተመሓላለፍቲ ሕማማት ንምቁጽጻር ንዝሰላሰል ዕዮ ሓይሊ ስለ ዝኾነ ኣመሓደርቲ ቀዳምነት ሂቦም ክሰርሕሉ ኣዘኻኺሮም። ኣብ ከተማ ጊንዳዕ ብ26 ነሓሰ ኣብ ሰዓታት ድሕሪ ቀትሪ ዝወቕዐ ዘይንቡር ንፋስ ዝዓብለሎ ዝናብ ኣብ ኣባይቲ ጉድኣት ኣውሪዱ። ብመሰረት ሓበሬታ ወኪል ኤረና፣ ክልተ ክፍልታት ቤት ትምህርቲ ሕድሪ ሰማእታት፣ ኣርባዕተ ክፍልታት ቤት ጽሕፈት ሃማመተን ኣርባዕተ መንበሪ ኣባይትን ዚንጉ ሙሉእ ብሙሉእ ክቕንጠጥ እንከሎ፣ ክልተ መንበሪ ኣባይቲ ከፊላዊ ጉድኣት ከም ዝወረዱ ተፈሊጡ። ብተመሳሳሊ፣ ኣብ ንኡስ ዞባ ቅሮራ ብዝተኸስተ ሓያል ህቦብላ ዚንጎታት ሽዱሽተ መንበሪ ኣባይትን ሰለስተ ክፍልታት ማእከል ጥዕና እማህሚመን ዚንጉ ሙሉእ ብሙሉእ ከም እተቐንጠጠ፣ ከምኡውን 200 ሜትሮ ቀጽሪ ማእከል ጥዕና ከም ዝፈረሰ ካብቲ ቦታ ዝበጽሓና ሓበሬታ ኣመልኪቱ። ምስ ምምጻእ ቀዳማይ ሚኒስተር ኣብይ ኣሕመድ ኣብ ስልጣን፣ መንግስቲ ፌደራላዊት ዲሞክራሲያዊት ሪፑብሊክ ኢትዮጵያ ኣብ ቃልሲ ዝጸንሓ ምንቅስቓሳትን ውድባትን ኢትዮጵያ ናብ ሃገር ኣትየን ቃልሰን ብሰላማዊ መንገዲ ክቕጽላ በብእዋኑ ስምምዓት ክኽተም ምጽንሑ ይፍለጥ። ከም መቐጸልታ ናይዚ፣ ንኣስታት 17 ዓመታት ዕጥቃዊ ቃልሲ ከካይድ ዝጸንሐ ዴሞክራሲያዊ ምንቅስቓስ ህዝቢ ትግራይ ምስ መንግስቲ ኢትዮጵያ ኣብ ስምምዕ በጺሑ ኣሎ። ወኪል ኤረና ቢንያም ፍስሓጽዮን ንዘዳለዎ ጸብጻብ ጴጥሮስ መንግስ ከቕርቦ እዩ። ዴሞክራሲያዊ ምንቅስቓስ ህዝቢ ትግራይ ማለት ደምህት ቃልሱ ብሰላማዊ መንገዲ ክቕጽል ምስ መንግስቲ ዴሞክራሲያዊት ፌደራላዊት ሪፓብሊክ ኢትዮጵያ ኣብ ስምምዕ በጺሑ። ኣብቲ ብ28 ነሓሰ ኣብ ኣስመራ ዝተኻየደ ርክብ ብወገን መንግስቲ ኢትዮጵያ ዋና ዳይሬክተር ትካል ሃገራዊ ድሕነትን ስለያን ጀነራል ኣድም መሓመድ ዝመርሖ ልኡኽ፣ ብወገን ዴሞክራሲያዊ ምንቅስቓስ ህዝቢ ትግራይ ድማ ኣቦ ወንበር እቲ ምንቅስቓስ ኣቶ መኮንን ተስፋይ ተረኺቦም ነይሮም። ብመሰረት እቲ ዝተበጽሐ ስምምዕ፣ ዲሞክራሲያዊ ምንቅስቓስ ህዝቢ ትግራይ ኣብ ኢትዮጵያ መጺኡ ዘሎ ለውጢ ብምድጋፍ ንምሕያሉ ናብ ሃገሩ ኣትዩ ቃልሱ ብሰላማዊ መንገዲ ከካይድ፣ ጉዳይ ሰራዊት ብዝምልከት ድማ ክልቲኦም ወገናት ተዘራሪቦም መፍትሒ ክረኽብሉ ኣብ ምርድዳእ በጺሖም ኣለዉ። ብዘይካዚ ንትግባረ ናይዚ ስምምዕ ልኡኽ ዲሞክራሲያዊ ምንቅስቓስ ህዝቢ ትግራይ ኣብ ቀረባ እዋን ናብ ኣዲስ ኣበባ ክኸይድ ምዃኑ ተፈሊጡ ኣሎ። ኣቦ ወንበር ደምህት ኣብ ዝሃቦ ሓበሬታ፣ ውድቦም ነዚ ሕጂ ኣብ ኢትዮጵያ መጺኡ ዘሎ ለውጢ ክቃለስ ስለ ዝጸንሐ፣ ናብ ኢትዮጵያ ኣትዩ ብሰላማዊ መንገዲ ክቃለስ ከም ዝወሰነ ብምሕባር፣ መቐጸልታ ናይዚ ኣብ ኣስመራ ዝተኻየደ ርክብ ኣብ ኣዲስ ኣበባ ከም ዝቕጽል ገሊጹ። ኣባል ጉጅለ ልኡኽ መንግስቲ ዲሞክራሲያዊት ፌደራላዊት ሪፓብሊክ ኢትዮጵያ ኣቶ ተፈራ ደርቦ ብወገኑ፣ ዝተፈላለያ ኣብ ቃልሲ ዝጸንሓ ውድባት በቲ ኣብ ኢትዮጵያ ተፈጢሩ ዘሎ ትስፉው ሃዋሁ ተተባቢዐን ናብ ውሽጢ ሃገር ኣትየን ሰላማዊ ቃልሰን ከካይዳ ምስ መንግስቲ ከም ተሰማምዓ ብምሕባር፣ ምስ ደምህት ዝተገብረ እወታውን ሃናጽን ዝርርብን ዝተበጽሐ ስምምዕን ድማ መቐጸልታ ናቱ ከም ዝኾነ ኣነጺሩ። ዴሞክራሲያዊ ምንቅስቓስ ህዝቢ ትግራይ፣ ደምህት፣ ንኣስታት 17 ዓመት ዕጥቃዊ ቃልሲ ከካይድ ዝጸንሐ ሓደ ካብ ውድባት ኢትዮጵያ እዩ። መንግስቲ ዲሞክራሲያዊት ፌደራላዊት ሪፓብሊክ ኢትዮጵያ ኣቐዲሙ እውን ምስ ዝተፈላለያ ኣብ ቃልሲ ዝጸንሓ ምንቅስቓሳትን ውድባትን ኢትዮጵያ ተመሳሳሊ ስምምዓት ከም ዝኸተመ ይዝከር። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ ሃገራት እዩ። ኣሜሪካ ወንዚፋቶ ዝጸንሐት ኣብ ሓውሲ ደሴት ኮርያ እተካይዶ ወታደራዊ ልምምዳት ዳግም ክትጅምሮ ከም እትኽእል ኣሚታ። ሓላፊ ምክልኻል ኣሜሪካ ጄምስ ማቲስ፣ ሰሜን ኮርያ ኒኩለሳዊ መደበራታ ክትዓጹ ንዝኣተወቶ መብጽዓ ተተግብር ከም ዘየላ ብምውቃስ፣ ሃገሩ ደቡብ ኮርያን ኣቋሪጸንኦ ንዝጸንሓ ሓበራዊ ልምምድ ክቕጽልኦ ከም ዝኽእላ ብ 28 ነሓሰ ገሊጹ። ይኹን እምበር፣ እቲ ልምምድ መዓስ ከም ዝጅምር ኣይነጸረን። መራሕቲ ኣሜሪካን ሰሜን ኮርያን ዝሓለፈ ወርሒ ሰነ ኣብ ሲንጋፖር ኣብ ዘካየድዎ ርክብ፣ ሰሜን ኮርያ ኒኩለሳዊ መደበራታ ክትዓጹ ኣምሳያኡ ድማ ሓባራዊ ልምምድ ኣሜሪካን ደቡብ ኮርያን ክቋረጽ ከም እተሰማምዑ ጸብጻባት ይሕብሩ። ይኹን እምበር፣ ምምሕዳር ፕሬዚደንት ትራምፕ ሰሜን ኮርያ ነቲ ስምምዕ ተተግብር ከም ዘየላ እዩ ብተደጋጋሚ ክወቅጥ ጸኒሑ። ኒኩለሳዊ መሳለጥያታታ ከተዕኑ ከም ዝጀመረት እትሕብር ሰሜን ኮርያ ግን ንመግለጺ ኣሜሪካ ነጺጋቶ ኣላ። ፕሬዚደንት ኣሜሪካ ዶናልድ ትራምፕ ማሕበራዊ መራኸቢታት ኣብ ገጻተን ዝልጥፍኦ ትሕዝቶ ክምመያ ጸዊዑ። ጉግል፣ ፌስቡክን ትዊተርን ፖለቲካዊ ዝወጋን ሻርነትን ዝሓዘ ትሕዝቶ ይዝርግሓ ምህላወን ዝወቐሰ ፕሬዚደንት ትራምፕ፣ ኣሰራርሐን ምስ ዘይመሓየሻ ኣብ ልዕሊአን ስጉምቲ ክወስድ ከም ዝኽእል ኣጠንቂቑ። እተን መራኸቢታት ብክብርታት ውልቀ ሰባት ብኣሉታ ዝጸሉ ጽሑፋት ይዝርግሓ ምህላወን እዩ ፕሬዚደንት ትራምፕ ዝገልጽ። ፕሬዚደንት ትራምፕ ኣቐዲሙ ንማዕከናት ዜና ሃገሩ፣ ብቐንዱ ድማ ንሲኤንኤን ብተመሳሳሊ ጉዳያት ምውቃሱ ይፍለጥ። ሩስያ ኣብ ውሽጢ ዝሓለፈ 40 ዓመታት ካብ ዘካየደቶም ተመሳሰልቲ ልምምዳት ዝዓበየ ምዃኑ ዝገለጸቶ ወታደራዊ ልምምድ ኣብዚ ዝመጽእ ወርሒ መስከረም ከተካይድ ምዃና ሓቢራ። ኣብቲ ናይ መሬት፣ ባሕርን ኣየርን ዘጠቓልል ልምምድ 300,000 ወተሃደራት፣ ልዕሊ 1,000 ነፈርቲ ውግእን ብርክት ዝበላ መራክብ ኲናት ክሳተፋ ምዃኖም ሚኒስትሪ ምክልኻል ናይታ ሃገር ኣፍሊጡ። ዕላማ ናይዚ ኣብ ማእከላይን ምብራቓውን ሸነኻት ሩስያ ዝካየድ ልምምድ ካብ ኪዳን ሰሜን ኣትላንቲክ ማለት ኔቶ ክመጽእ ንዝኽእል ጸጥታዊ ስግኣት ንምግታእ ምዃኑ ወተሃደራውያን ተንተንቲ ይገልጹ። በዚ ድማ እቲ ልምምድ ካብ ኣባላት ናይቲ ኪዳን ተሪር ተቓውሞ ክገጥሞ ከም ዝኽእል፣ ከም ሳዕቤኑ ኣብ መንጎ ክልቲኦም ወገናት ዝጸንሐ ዘይምቅዳው መሊሱ ከይገድድ ስግኣት ኣሎ። ዝምድና ሩስያን ኔቶን ብጉዳይ ዩክሬን፣ ሶርያን ካልእ ጂኦፖለቲካዊ ፍልልያትን እናሓርፈፈ ከም ዝመጸ ጸብጻባት ይጠቕሱ። ቀዳመይቲ ሚኒስተር ብሪጣንያ ቴሬዛ ሜይ ኣብ ስልጣን ካብ ትመጽእ ፈላሚ ናይ ኣፍሪቃ ዑደት ተካይዳ ኣላ። ቀዳማይ ሚኒስተር ሜይ ነዚ ናይ ሰለስተ ሃገራት ዑደታ ትማል 28 ነሓሰ ብደቡብ ኣፍሪቃ ብምጅማር ምስ ፕሬዚደንት ሲሪል ራማፎሳ ኣብ ምምዕባል ንግዳዊ ዝምድና ብሓፈሻ፣ ወፍሪ ድማ ብፍላይ ዘትያ። ብሪጣንያ ኣብ 2019 ካብ ኤውሮጳዊ ሕብረት ክትወጽእ ወጢና ኣብ ዘላትሉ እዋን፣ ብደረጃ ዓለም ዲፕሎማስያውን ቁጠባውን ዝምድናኣ እተደንፍዓሉ ግዜ ሕጂ ምዃኑ ቀዳመይቲ ሚኒስተር ቴሬዛ ሜይ ኣብቲ ርክብ ኣገንዚባ። ቀዳመይቲ ሚኒስተር ሜይ ሎሚ 29 ነሓሰ ጉዕዞኣ ናብ ምዕራብ ኣፍሪቃዊት ሃገር ናይጄርያ ብምቕጻል ምስ ፕሬዚደንት መሓመዱ ቡሃሪ ክትራኸብ መደብ ኣሎ። ክልቲኦም መራሕቲ ኣብ ቁጠባውን ጸጥታውን መዳያት ክዝትዩ ምዃኖም እዩ ዝግለጽ ዘሎ። ብዘይካዚ፣ ጽባሕ 30 ነሓሰ ናብ ኬንያ ከተምርሕ መዲባ ዘላ ቀዳመይቲ ሚኒስተር ሜይ፣ ምስ ሰብ መዚ ናይታ ሃገር ኣብ ተመሳሳሊ ጉዳያት ክትዝቲ ምዃና ይእመት። ምስ ሃገራት ኤውሮጳዊ ሕብረት ዝጸንሓ ንግዳዊ ስምምዓትን ካልእ ሓባራዊ ተጠቃምነትን ከይትኸስሮ ትሰግእ ብሪጣንያ፣ ካብቲ ሕብረት ቅድሚ ምውጻኣ ምስ ካልኦት ሃገራት ዝምድና ትምስርት ከም ዘላ ይሕበር። ቅልውላው ሶርያ ብሰላማዊ መንገዲ ንምፍታሕ ክሰርሓ ዝጸንሓ ሩስያ፣ ቱርኪን ኢራንን ዝመጽእ ወርሒ መስከረም ስሉሳዊ ርክብ ከካይዳ ምዃነን ሓቢረን። ኣብዚ ኣብ ኢራን ክካየድ ምዃኑ ዝግለጽ ዘሎ ርክብ፣ ሰለስቲአን ሃገራት ኣብ ሶርያ ዘላቒ ስምምዕ ምቁራጽ ተኹሲ ክግበር ብዛዕባ ዝከኣለሉ መዳይ ክዘራረባ እየን። እተን ሃገራት ኣቐዲመን ኣብ ካዛኺስታን፣ ሩስያን ቱርኪን ኣብ ዘካየድኦ ተመሳሳሊ ርክባት፣ ኣብ መንጎ ሰራዊት መንግስቲ ሶርያን ተቓወምቱን ስምምዕ ምቁራጽ ተኹሲ ክትግበር እወታዊ ተራ ከም እተጻወታ ጸብጻባት ይጠቕሱ። ይኹን እምበር፣ ሻውዓይ ዓመቱ ኣቑጺሩ ዘሎ ወተሃደራዊ ቅልውላው ሶርያ ብሰላም ንምዕራፍ ክካየድ ዝጸንሐ ኣህጉራውን ዞባውን ጻዕርታት ዝጥቀስ ውጽኢት ከም ዘይተረኽቦ ይግለጽ። በቲ ግጭት ልዕሊ 400,000 ሰባት ከም እተቐትሉን ቢልዮናት ዶላራት ዝግመት ንዋታዊ ክሳራ ከም ዝወረደን ጸብጻባት ሕቡራት ሃገራት የነጽሩ። ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ተጽንዕ ኣብ ዘላትሉ እዋን፣ ቻይናን ጃፓንን ካብታ ሃገር ከእትውኦ ንጸንሐ ነዳዲ ክቕጽልኦ ምዃነን ኣፍሊጠን። እተን ሃገራት ነዚ መደባተን ንምትግባር ድሕነት ናይተን ኣብ ኢራን ዝተዋፈራ ኩባንያታተን ንምሕላው ይሰርሓ ምህላወን ሓቢረን። ቻይናን ጃፓንን ኣብ ልዕሊ ጽላት ነዳዲ ኢራን ክጸድቕ ዝኽእል እገዳ ንገለ ሃገራት ጥራይ ዘይኮነ፣ ብደረጃ ዓለም ኣሉታዊ ሳዕቤናት ከም ዝህልዎ ብምሕባር፣ ኣሜሪካ ወጢናቶ ዘላ ተወሳኺ እገዳ ዳግመ ግምት ክትገብረሉ ጸዊዐን። ኣቐዲመን ህንዲ፣ ሩስያን ቱርኪን ንእታው ነዳዲ ኢራን ክቕጽልኦ ምሕባረን ይፍለጥ። ንመጠን ሰደድ ነዳዲ ኢራን ናብ ደረጃ ዜሮ ከውርዶ ምዃኑ ዘጠንቅቕ ምምሕዳር ፕሬዚደንት ትራምፕ፣ ዝመጽእ ወርሒ ጥቅምቲ ነቲ ጽላት ዕላማ ዝገበረ እገዳ ከጽድቕ መደብ ኣለዎ። እቲ እገዳ ንኢራን ጥራይ ዘይኮነ፣ ኣብታ ሃገር ኩባንያታተን ኣዋፊረን ንዘለዋ ሃገራት እውን ከም ዝሃስዩ ዝግለጽ። ኣብ መወዳእታ፣ ኣብ ደቡባዊ ገማግም ባሕሪ ሜክሲኮ ሓደጋ ምጽናት ካብ ዘንጸላልዎም ዓሌታት ጎብየ ባሕሪ ልዕሊ 300 ዛጊት ጠንቁ ብዘይተነጸረ ምኽንያት ተገፊዖም ተረኺቦም። ኣብቲ ከባቢ ዝሓለፈ ቀረባ መዓልታት እውን ሞት ኣማኢት ተመሳሳልቲ ዓሌታት ጎብየ ከም እተኸስተ ዝሓበሩ ተጣበቕቲ እንስሳታት፣ እቲ ተደጋጋሚ ተርእዮ ክምርመር ጸዊዖም ኣለዉ። ክኢላታት ሜክሲኮ፣ እቲ ጃምላዊ ሞት ጎብየታት ምስ ክሊማዊ ለውጢ ብሓፈሻ፣ ብከላ ማያዊ ኣካላት ድማ ብፍላይ ምትሓዝ ክህልዎ ከም ዝኽእል ኣሚቶም ኣለዉ። ብሰንኪ ብከላ ኣብ ማያት ዝነብሩ ሓያሎ ህይወታውያን ሓደጋ ምጽናት የንጸላልዎም ከም ዘሎ ክኢላታት ኣከባቢ ክገልጹ ጸኒሖም እዮም። ዝኸበርኩም ተዓዘብቲ፣ ዜና ኣብ ዝፍጸም ብሩኽ ናይ ስራሕ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘንብበልኩም ሚካኤል ሓድጉ። ዞባዊ ሊጋ ዓንሰባ ዝሓለፈ ሰንበት 26 ነሓሰ ኣብ ስታድየም ከተማ ከረን ኣብ መንጎ ክለባት ኣልሂላልን ኣስሙድን ብዝተኻየደ ናይ ፍርቂ ፍጻመ ጸወታ ቀጺሉ ነይሩ። ኣብቲ ብርክት ዝበሉ ኣፍቀርቲ ስፖርት ተረኺቦም ዝተዓዘብዎ ግጥም ልዑል ስፖርታዊ ህልኽ ክረአ ዝገብሮ ረኻሕኻ ኣብ መንጎ እዘን ክለባት ዝነበረ ናይ ነጥቢ ጋግ ተቐራራቢ ምንባሩ እዩ። ኣስሙድ 30 ነጥቢ ኣዋሂላ ወላ እውን ናይ ማዕረ ውጽኢት ናብዚ ፍጻመ ከሕልፋ ይኽእል ምንባሩ ጥንቁቕ ናብ ምክልኻል ዘድሃበ ጸወታ እያ ተኸቲላ። በንጻሩ ኣልሂላል 28 ነጥቢ ሒዛ ብምንባራ ግን ግድን ክትስዕር ጥራይ ነይርዋ። ጸወታ ኣብ ጀመረሉ ኸኣ ኣብ መበል 38 ነጥቢ ተጻዋታይ ክለብ ኣልሂላል ሮመዳን ዑመር ሸቶ ምዝጋብ ክለቡ መሪሕነት ናይቲ ግጥም ንክትሕዝ መሪሕ ተራ ተጻወተ። በዛ ሸቶ ኸኣ ናይ ቅድሚ ዕረፍቲ ጸወታ ብመሪሕነት ኣልሂላል 1-0 ተዛዘመ። ድሕሪ ዕረፍቲ ኣብ ዝቐጸለ ጸወታ ኣስሙድ ኣብ መበል 6 ደቂቕ ካብ መርዋን ዑመር ሸቶ ምርካብ ዕድል ኣልሂላል ዝጽልምት መሰለ። ኣልሂላል ግን ተስፋ ብዘይምቑራጽ ነታ እንኮ ዝነበረቶም ተዓዊትካ ናይ ምውጻእ ዕድል ከይስእንዋ ሓይሎም ናብ ምጥቃዕ ክገብሩ ተራእዮም። በዚ እውን ኣብ መበል 68 ደቂቕ ካብ ኤፍሬም፣ ድሕሪ 2 ደቂቕ ድማ ካብ ሮመዳን ከምኡ እውን ካብ ኢብራሂም ዑስማን ሰለስተ ሸቶታት ምርካባ ንኣስሙድ 4-1። በዚ መሰረት ካብ ጽባሕ ሓሙስ እዛ ጋንታ ኣንጻር ክለብ ደንደን ናይ ከረን ንፍጻመ ክትጻወት እያ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።